ሓቂ ፍረዲ። ፓርቲ ፍትሒ ሓቂ ፍረዲ። ስለ ህዝቢ ስምዒ ፍትሒ፣ ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መዓስ ይፍታሕ እንዳ ሞትካ ፍርሒ። ሰላም ሰላም ክቡራት ተዓዘብትና፣ ተመሊስና ኣለና። ዶክተር ክብረኣብ ክህበና ዝጸንሐ ኣስተምህሮ፣ ልዕልና ሕጊ ነጊሱ ዝተገፍዐ ፍትሒ ዝረኽበሉ፣ እቲ በዳሊ እውን ናብ ሕጊ ዝቐርበሉን መስርሕ ካሕሳን ዕርቅን እዩ ክገልጸልና ጸኒሑ። ሰንጋል፣ ኣብኣ ርእይቶ ትህልወካ ዶ ትኸውን? እወ፣ እዛ ኣርእስቲ እዚኣ ኣብ ሴኔት ኣልዒልናያ ስለ ዝነበርና፣ ንሕና ከመይ ርኢናያ ንዶክተር ክብረኣብ ክገልጻ እሞ፣ ዶክተር ክብረኣብ ክንእርማ ዘለና ነገር እንተልዩና መታን ክእርመና ክሕግዘና መታን፣ ነቲ ክብሎ ዝጸንሐ ከኣኒ ክንድርዖ። ምኽንያቱ እቲ ክብሎ ዝጸንሐ ዳርጋ ብምሉእ ንሕና ተሰማሚዕናሉ ኢና። ናይ ኣቀራርባ ሕቶ ጥራሕ እዩ ፍልልይ ዘለና። ስለዚ ምናልባሽ ግን ኣብ ገሊአን እንተለወን ዶክተር ክብረኣብ ጽን ኢልካ እሞ ስምዓኒ፣ ስኒት ነዚ ጉዳይ እዚ ክሳዕ ሕጂ ከመይ ሒዛቶ ኣላ፣ ካባኻ ክትመሃር ትደሊ፣ መታን ከነመሓይሾ፣ ከነማዕብሎ። ኩሉ ግዜ ስኒት ተማሃሪት ዝኾነት ትካል እያ። እንዳተማሃረት ነብሳ እንዳሓደሰት ትኸይድ፣ እንዳኣረመት ጌጋታታ እንዳመሰላለየት እንዳኣረመት ትኸይድ ስለ ዝኾነት። ንሕና ነዚ ፍትሒ ኣብ እዋን ምስግጋር፣ እዚ ትራንዚሽናል ጃስቲስ ዝብል ኣብቲ ናይ መሰጋገሪ ቅዋም ምዕራፍ ሂብና ኣለና። ኣብ መጻኢ ኤሪትራ ሓደ ነብሱ ዝኸኣለ ኮሚሽን ክህልወና ኣለዎ ንትራንዚሽናል ጃስቲስ ኢልና ኣቐሚጥና ኣለና። ስለዚ ምሳኻ ኣብዚኣ ንሰማማዕ። ኣገዳስነቱ ንጹር እዩ፣ ኣብኣ ንሰማማዕ። ኣብታ ኣተሓሕዛ ሰለስተ ነጥብታት ኣለዉ። እቶም ሰለስተ ነጥብታት ዝተኣሳሰሩ፣ ዘይቃጸጹ፣ ዝተኣሳሰሩ ግን ነንሕድሕዶም ከኣኒ ዝተመላላእቲ እዮም ትብል ኣምጺኻያ። ሕጂ ንሕና ከኣኒ ልክዕ ከምኣ ኢና ንሪኣ። ነዞም ሰለስቲኦም ከኣ ንቕበሎም ንሕና። ዘይነጻጸሉ፣ ነጻጺልካ ክትሪኦም እንተፈቲንካ ጠፊእኻ ማለት እዩ። ምኽንያቱ ክነጻጸሉ ይክእሉን እዮም ብባህሪኦም። እንደገና ከኣኒ ተመላላእቲ እዮም። ሓደ እንድሕሪ ጎዲሉ ሙሉእ ነገር ክትረክብ ኣይትኽእልን ኢኻ። ንሙሉእ ነገር ንክትረክብ ናይ ሰለስቲኦም ህላወ ከተረጋግጽ ክትክእል ኣለካ ዝብል፣ ንስኻ እውን ንዓኻ ትገልጽ ነርካ፣ ንሕና እውን እምነትና ከምኣ እያ። ኦኬ። ቁሩብ ፍልልይ ዘላትና ኣብቶም ሰለስተ ኣጸዋውዓ ወይ ነቶም ሰለስተ ኣጠማምታና በቲ ንስኻ ዝረኣኻዮ ዘይኮነስ፣ ንሕና ዝተምሃርናሉ፣ ንሕና ዝበልናዮ ክገልጸልካ። ንሕና እንታይ ኢና ክንገብር ፈቲና? ንዝኾነ ነገር እንድሕሪ ብንጥፈት ጀሚርካዮ፣ ንጥፈታት፣ ነቶም ንጥፈታት፣ ንኣብነት ኣብዚ ሲ እቶም ሰለስተ ንጥፈታት እንድዮም፣ ነቶም ብንጥፈታት ጀሚርና ክንገልጾም ተፈቲና፣ ኩሉ ግዜ ኣብ ዲያሎግ ከእትወና እዩ። ኣብ ዕላማ እንተ ደኣ ከይድካ ግን፣ እሳቶም ክሃርምዎ ዝደልዮ ዕላማ፣ እዞም ሰለስተ ንብሎም ዘለና ዝፈጥርዎ ጸጋ፣ ኣብኡ እንተ ደኣ ኣስተብሂልና ግን ኣይንፈላለን ኢና። ምኽንያቱ እቲ ዕላማ ናይ ኩሉ ደላይ ፍትሒ ሓደ ስለ ዝኾነ። ኦኬ፣ ሕጂ ንሕና እንታይ ጌርና? ኣተሓሕዛ ናይታ ጉዳይ ቀዳማይ ጠንቂ ኢና ክንርኢ ፈቲና። ጠንቂ ናይዚ ኩሉ በደላት፣ እዚ ኩሉ ኣብ ኤርትራ ተፈጺሙ ዘሎ ዘመናዊ ባርነት ተፈጺሙ፣ ህዝቢ ብምሉኡ ኣብ ስደት ይኸይድ ኣሎ፣ ንስደት ተዳሪጉ፣ ማእለያ ዘይብለን ቤት ማእሰርቲ ኣለዋ፣ ብዘይ ፍርዲ ሰብ ይእሰር፣ ይርሸን፣ ኩሉ ዓይነት ግፍዕታት የጋጥሞ። ደቂ ኣንስትዮ ኣብ ዝኾነ ቦታ ይግፍዓ፣ ሬፕ ይግበራ። እዚ ኩሉ መወዳእታ ዘይብሉ ግፍዕታት ዝፈጠረ ጠንቂ እንታይ እዩ ኣብ ትብል ኢና ንሕና መጀመርታ ክንርኢ ፈቲና። ነዛ ትራንዚሽናል ጃስቲስ ክንጥምታ ከለና ጠንቂ ናይዚ እንታይ እዩ? ሳዕቤኑ እዞም ዓንቶይ ዝበልክዎም እንድዮም፣ ሳዕቤኑ እዞም ኩሎም እዮም። ካብ ቤት ትምህርቲ ዝበዝሕ ቤት ማእሰርቲ፣ ብዘይ ፍርዲ ዝእሰሩ ሰባት፣ ናይ ሓሳባት ርእይቶ ፍልልይ ዝተፈጥረሎም ጥራሕ ዝጠፍኡ ሰባት፣ ዓደይ ኢሉ ተቓሊሱ ዝመፀ ዓዲ ገዲፉ ዝኸደላ ኩነታት፣ ስድራ ስውኣት ዝበኽዩላ ሃገር ፈጢርና ዘለና ሲ፣ እዚ ኩሉ ጠንቅስ እንታይ እዩ? እዚ ኩሉ ምግሃስ ሰብኣዊ መሰላት እንድዩ። ኣብ ምግሃስ ሰብኣዊ መሰላት እያ። ንሕና ስኒት ኩሉ ግዜ ብመንፅር ሰብኣዊ መሰላት ኢና ንጥምቶ። ኩሉ ፀገም ናይ ኤሪትራ ብመንፅር ምግሃስ ሰብኣዊ መሰላት። ስለዚ ሰብኣዊ መሰላት ኣብ ኤሪትራ ክገሃስ ዝከኣለሉ ምኽንያት ሲ ጠንቁስ እንታይ እዩ? ሕጂ ነዚኣ እታ ጠንቂ ፍልጥቲ እያ፣ ኣላሊናያ። እንታይ ኢና ኢልና? ሓደ እቲ ስርዓት ብናይ ጫካ ሕጊ ዝኸይድ ስለ ዝኾነ ናይ ጫካ ሕጊ እዩ ዝኽተል። ሕጊ የብሉን ኣይኮንና ንብል ዘለና፣ ሕጊ ኣለዎ። ነቲ ናይ ጫካ ሕጊ እዩ ዝኽተል ግን፣ ነቲ ናይ በረኻ ሕጊ እዩ ዝኽተል ግን። እንታይ ማለት እዩ ናይ ጫካ ሕጊ ናይ በረኻ ሕጊ እዩ ዝኽተል ማለት? ከም ሽፍታ እኮ ናይ ከተማ ሕጊ ኣይክተልን እዩ፣ ናይ ጫካ ናይ በረኻ። ስለዚኦም ሸፋቱ እዮም። እዞም ሸፋቱ እዚኦም ናይ በረኻ ሕጊ ይኽተሉ። ኣብ በረኻ ዘላ ሕጊ እንታይ እያ? ኣብ በረኻ ዘላ እወ ዝሓየለ ዓሚፁ ይነብር። Survival of the fittest። እቲ ዓብዪ እቲ ሓያል እንስሳ ነቲ ድኹም እንስሳ ይበልዖ። እቲ ድኹም እንስሳ ክሃድም ጥራሕ ዘላቶ እታ ኣማራፂት። ነንበሳ እንተ ደኣ ሪኡ ክሃድም ጥራሕ ዘላቶ እታ ኣማራፂት። ህዝብና ከዓኒ ኣናብስ ኢና ዝብሉ፣ ሓያላት ኢና ዝብሉ፣ ብረሃፅናን ብደምናን ዝሃብናዮም ጠበነጃ ሒዞም ብኡ ገይሮም የህድሙና ኣለዉ። ንሕና ተወዳዲቦም ንሳቶም ሓያላት ኮይኖም ንብረት ናይ ህዝብን ናይ መንግስትን ኩሉ መንዚዖም በቲ ገንዘብ ሰለይትን ኣጥፋእትን ቀንፀልትን ገይሮም ንሕና ኣብ ፍርሕን ክስታይን ከም ንነብር ገይሮም ንዓና ዓዲ ገዲፍና ከም ንኸይድ ብጭቕ ዝበለኸ ኣምፂኦም ከዓ ይኣስርዎ። ምክንያቱ ንሳቶም ሓያላት ስለ ዝኾኑ ነቲ ህዝቢ ቅድም ኣዳኺሞሞ። ስለዚ ናይ ጫካ ሕጊ ዝኽተሉ መንግስቲ ስለ ዘሎ እዩ ኣብ ኤሪትራ። እዚ ናይ ጫካ ሕጊ ምኽታል እዩ እቲ ፀገም እምበኣር። እቶም ሰባት ኢሳያስ፣ ማንኪ፣ ኣብርሃ ካሳ፣ ፊሊጶስ፣ እዞም ኩሎም እዚኦም ነቲ ናይ ጫካ ሕጊ ዝኽተሉ ምስ ኢሳያስ ኣጫፈርቱ ናቱ እዮም። ኢሳያስን እዚኦም ኩሎም ሓደ እዮም። ኣብ ናይ ጫካ ሕጊ እዮም ዝኣምኑ። ስለምንታይ? ኣድቫንቴጅ ክወስዱ ስለ ዝደልዩ። ስለዚ እታ ቀዳመይቲ ክንገብራ ዘለና እንታይ እያ? ነታ ናይ ጫካ ሕጊ ብቅዱስ ዝኾነ ሕጊ፣ ቅቡል ዝኾነ ሕጊ፣ ቅኑዕ ዝኾነ ሕጊ ምትካእ እያ። እዚኣ እያ እታ ቀዳመይቲ። ሕጂ ገሊኦም ነታ ናይ ጫካ ሕጊ እንታይ እዮም ዝብሏ? ሕጊ ኣልቦ ዝኾነ ስርዓት ፈጢሩ ይብሉ። ኣብኡ ኣይንበኣስን ምስኦም። ናይ ቃላት ፍልልይ ይመስለና። ሕጊ ኣልቦ ዝኾነ ስርዓት ፈጢሮም ክብሉ ከለዉ እንታይ ማለቶም እዮም? ንዓና ብሕጊ ተባሂሉ ዝተዋህበ ቅዋም የለን። ሕጊ እዩ እዚ ንምርሓሉ ኢሎም ንዓና ኣየርኣዩናን። ስለዚ እውጅ ዝኾነ ሕግታት ቅዋምን የብሎምን ይብሉ። ሓቆም እዮም። እውጅ ዝኾነ ቅዋም የብሎምን። ዘይእውጅ ቅዋም ግን ኣለዎም። ኩሎም ንሳቶም ዝሰማምዕሉ። እሱ ከዓ እቲ ናይ ጫካ ሕጊ እዩ። እቲ ሓያል ብሓይሉ እንዳመንዝዐ ዝነብረሉ። ስለዚ እዚኣ ንሕና እንታይ ኢና ንብላ ንዓኣ? እዚ ሕጊ ኣልቦ ስርዓት ኣሎ ንዝብሉ ንዓኹም ከምኡ ኮይኑ ይረኣየኩም ኣሎ። ንሶም ባዕሎም ዘይተኣወጀ፣ ምናልባሽ እውን ዘይተፃሕፈ ናይ ጫካ ሕጊ ንሳቶም ግን ተሰማሚዖም የተግብሩ ኣለዉ። ስለዚ ናይ ጫካ ሕጊ እዩ ዘሎ። እዚ ንበሎ እቲ ግን ኣብ መወዳእታ እዚኣቶም ዓመፅቲ ኮይኖም ዘለዉ ነዚ ኩሉ ዓመፅ ክፍጠር ዝኸኣለ ዓማፂ ዝበሃል ስርዓት፣ ዓማፂ ዝበሃል ሓይሊ ስለ ዘሎ እዩ። ብኡ ኢና ምስቶም ኢሳያስ ኢሳያስ ጥራሕ ዝብሉ ዘይንሰማማዕ። ስኒት እንታይ ትብል? ሓደ ዓማፂ ዝኾነ ስርዓት ኣሎ ኢሳያስ ዝመርሖ። ንዕኡ ኣሚኖም ከምቲ ናቱ ክገብሩ ዝፍትኑ በዓል ወዲ ካሳ፣ በዓል ስምኦን፣ በዓል ፊሊጶስ፣ በዓል ገለ እንዳበልካ ክውድኡ ዘይክእሉ ኣለዎ። ነቲ ናቱ ዕላማ ከተግብሩ ዝውዕሉ። ስለዚ እዚኦም ስርዓት እዮም ኢና ንብል ንሕና። ኦኬ፣ እዚኣ እያ እታ ቀዳመይቲ። ስለዚ እታ ቀዳመይቲ ክትግበር ዘለዋ ጠንቂ ናይዚ ኩሉ እንተ ደኣ እዚ ብጫካ ዝምራሕ ሕጊ ኮይኑ፣ ንስኻ ከዓኒ ሓደ ቅዱስን ቅቡልን ዝኾነ ስርዓተ ሕጊ፣ ግዝኣተ ሕጊ ኣብ ኤሪትራ ምስፋን እዩ እታ ቀዳመይቲ ክትኸውን ዘለዋ። ምክንያቱ ነቲ ሳዕቤን ኣይኮንናን ክንሕክም፣ ነቲ ጠንቂ ኢና ክንሕክም ዘለና። ናብኡ ነተኩር ዝብል ኣጠማምታ ስለ ዘለና እየ። ኦኬ፣ እዚኣ ቀዳመይቲ። እታ ካልኣይቲ፣ እቲ ስርዓተ ሕጊ ናይ ጫካ ገዲፍካ ሓደ ቅዱስ ዝኾነን ቅቡል ዝኾነን ስርዓተ ሕጊ ኣብ ኤሪትራ ምትካል። ስለዚ ኣብ መሰጋገሪ እዋን ኢና ዘለና። እታ መሰጋገሪ እዋን ብሓደ ቅዋም፣ ሓደ ውሑስ ዝኾነ ቅዋም ናብ ዴሞክራሲ ከሰጋግረና ዝኽእል፣ እቲ ሕግን እቲ ቅዋምን እቲ ሕግታትን ዝምንጭዎ ከዓኒ ቅዱስን ቁኑዕን ክኸውን ክኽእል ኣለዎ። ግዝኣተ ሕጊ ብሕጊ እዩ ዝግፍታዕ። እቲ ሕጊ ግን ሕማቕ ሕጊ ኣሎ፣ ከምዚ ናይ ጫካ ሕጊ ኣሎ። ንሕና ግን እንታይ ንብል ኣለና? ሓደ ቅዱስን ቁኑዕን ዝኾነ ሕጊ ክትህሉ ኣለዋ። ስለዚ እታ ቅዋምና ንብላ ዘለና ነዚ ውሕስቲ ክትከውን ክትክእል ኣለዋ። እዚ እንተ ደኣ ዘይተዋሒሱ ኣብቲ መሰጋገሪ እዋን እንደገና ካልእ ከምኡ ዓይነት ግፍዒ ክቕፅል እዩ። መልክዑ ክቐይር ይኸውን። ኢሳያስ ከይዱ ወዱ መፅእ ኸውን፣ ኢሳያስ ከይዱ ፊሊጶስ መፅእ ኸውን፣ ኢሳያስ ከይዱ ኣብርሃ ካሳ ክመፅእ ይኽእል ኸውን። ኣብ መወዳእታ ግን እዚኦም ኣብ ናይ ጫካ ዝኣምኑ፣ ኣብ ናይ ጫካ ሕጊ ዝኣምኑ ሰባት ናታቶም ምትካእሲ ለውጢ የብሉን። ናይ ፃሕሊ ምልውዋጥ ነቲ ፀብሒ ኣየመቅሮን እዩ፣ ለውጢ ኣይፈጥረሉን እዩ። ስለዚ ሕጊ ብሕጊ ጌርና ጥራሕ ኢና ክንልውጥ ዘለና ኢና ንብል። ናይ ሰባት ምልውዋጥ ኣይኮነን ዘድልየና ኢልና ኢና ንኣምን። እዚኣ ኣብቲ ኣብ ኣቀራርባ ጥራሕ እየ ዝዛረበካ ዘለኹ። እታ ካልኣይቲ ትመፅእ እንታይ እያ? እሞ ፅቡቕ፣ ግዝኣተ ሕጊ እንተ ደኣ ኮይኑ ንስኻ ከዓ the rule of law ትብል ነርካ። ስለዚ ክልቴና ኣለና። ካብተን ሰለስተ ሓንቲ እንታይ ኢልካ ንስኻ? Is the rule of law። ሓደ ሓድሽ ነቲ ሃጓፍ ዝነበረ ንዕኡ ዘዕሪ፣ ካልኣይ ግዜ ሳልሳይ ግዜ ፀገም ከይፍጠር ኢልካ ንስኻ ነታ ሳልሰይቲ ዝገለፅካያ ንዓኣ ኢና ንሕና ጠንቂ ናይቲ ሽግር እንታይ እዩ? ጠንቂ ክፍታሕ ኣለዎ ምስ በልና ምስታ ናትካ ማዕረ መፂና ጥራሕ እየ ዝብለካ ዘለኹ። ሕጂ ኣብቲ ፐርስፔክቲቭ ጥራሕ ኢና፣ ካብቲ ኩርናዕ ንስኻ ዝጠመትካዮም ንሕና ዝጠመትናዮም ተፈላሊና እምበር እንደገና ኣብ ሓደ ኣለና ኮይኑ ስምዓኒ። ስለዚ እዚኣ እያ እታ ቀዳመይቲ፣ ሓንቲ ካብተን ናትካ ከዓ እዚኣ እያ። ሕጂ ንሕና ነዚኣ እንታይ ኢና ኢልና? ካብተን ሰለስተ ስላሴ ንብለን ዘለና እታ ሓንቲ እንታይ ኢና ንብላ ዘለና? ቅዱስን ቁኑዕን ግዝኣተ ሕጊ ምስፋን ኣብታ መሰጋገሪት እዋን እዚኣ እያ። እዚኣ እንታይ እያ ትጠቅም እንተ ደኣ ኢልካ፣ ካልኣይ ግዜ ሳልሳይ ግዜ ከምኡ ከይፍጠር ኣብ ኤሪትራ ውሕስቲ ክትከውን ክትክእል ኣለዋ። ኦኬ፣ ኣብቲ ናትካ ኣቀማምጣ እንታይ ነይሩ? በቶም ተበደልቲ ጀሚርካ ነይርካ። ንሕና ቅድም እቲ ጠንቂ እሞ ንፍትሓዮ፣ እቶም ተበደልቲ ሽዑ እተን ካልኦት ከተን ክልተ ተሪፈን ዘለዋ ኣብኡ ነእትዎም። ሽዑ እታ ሕጊ እንተ ደኣ ዘይተመሓይሻ ግን ንሳቶም እውን እቶም ዝተቐትሉ ኣብ ሕነ ምፍዳይ ክኣትዉ እዮም፣ ኣብ ሕነ ምፍዳይ ክኣትዉ እዮም። ምክንያቱ ብናይ ጫካ ሕጊ እንተ ደኣ ኣሎ ኮይኑ ምስ ተሳዕሩ እቲኦም ከዓኒ ታርኦም እዩ ከዓ እዚኦም። እዚ ናይ ሳብስቲቱሽን ፖሊሲ ዝመፅእ ሽዑ ሳብስቲቱሽን ፖሊሲ ይመፅእ እሞ ከምቲ ዝገበራና ክንገብረን ኣለና፣ ኣሳቂናና እንድየን ከነሳቅየን ክንክእል ኣለና ናብ ዝብል ክንመፅእ የብልናን። ካብ መጀመርታ ሒዝና ኣብ ቅዱስን ቁኑዕን ግዝኣተ ሕጊ ኩሉና ፍትሒ ኢና ንቃለስ ዘለና፣ ንፍትሒ ንቃለስ ዘለና። ንዕኦም ኣብ ፍትሒ ኣብ ሕጊ ምቕራብ፣ ንገበነኛ ፍርዳዊ ብይን ከም ዝረክብ ምግባር ኢና ክንከይድ ዘለና ኢልና ንሓስብ። ስለዚ እታ ናትካ እታ ፍርዳዊ ብይን ዝበደለ ዝሓለፈ ዝበደለ ዘበለ ፍርዳዊ ብይን ክረክብ ኣለዎ። እታ ሪትሪቢዩቲቭ ጃስቲስ ዝበልካ ኣብኣ ንሕና ከዓ ተሰማሚዕና። ሪትሪቢዩቲቭ ጃስቲስ ክህሉ ክኽእል ኣለዎ። ፍልልይ ኣብኡ ግን ክህሉ ክኽእል ኣለዎ። ምክንያቱ ብዛዕባ ዝሓለፈ ኢና ንዛረብ ዘለና። ብዛዕባ ዝሓለፈ ክንዛረብ እንተ ደኣ ኮይና ቅድም ኩሉ ሓቂ ክመፅእ ክኽእል ኣለዎ፣ ኩሉ ሓቂ ክወፅእ ክኽእል ኣለዎ። ምክንያቱ እታ ፍርዳዊ ብይን ንበይና በይና ነባሪ ሰላም፣ ነባሪ ምዕባለ፣ ነባሪ ግዝኣተ ሕጊ ኣይትፈጥረልካን እያ። ምክንያቱ ስለምንታይ እንተ ደኣ ኢልና ዓንቶይ ንስኻ እውን ትገልፃ ነርካ፣ ስለምንታይ ነባሪ ኣይትፈልጥን? እቲ ትማሊ ዝተበደለ ፍትሒ ረኺበ ኢሉ እንተዘይዓጊቡ ነታ ንስኻ ፈጢርካያ ዘለኻ ሕጊ እውን ከፍርሳ ክፍትን እዩ። ምክንያቱ ኣይዓገበን፣ ንዕኡ ፍትሒ ይፈጠረትሉ። ስለዚ ንሱ እቶም ዝበደሉ ብፍርዳዊ ብይን ክርከብ ኣለዎ። ንሱ ተበዲሉ ከዓ ስለ ዝኾነ ክድበስ ኣለዎ፣ ክፀናናዕ ኣለዎ። ኩሉ ዓይነት ዓንቶይ ክሕደስ ክኽእል ኣለዎ እቲ መስርሕ። ስለዚ ነቶም ተበደልቲ ትምልከት ከዓኒ በዳልን ተበዳልን ዝምልከት እተን ክልተ ዘቐመጥካየን፣ ነቶም በደልቲ ኣብ ክልተ ትመቕሎም። እቶም ቀንዲ ሃንደስትን ኣተግበርትን ኢና ንብሎም ንሕና። ቀንዲ ሃንደስትን ኣተግበርትን ናይቲ ኩሉ ገበን ናይ ሰብኣዊ መሰል እንዲ ተረጊፁ፣ ነቲ ሰብኣዊ መሰል ኣብ ምርጋፅ ሃንደስትን ቀንዲ ኣተግበርትን ዝነበሩ ፍርዳዊ ብይን ክረኽቡ ኣለዎም። ካልኦት ግን ተገዲዶም ድዮም ገለ ድዮም ገለ ድዮም ብዝኾነ ዓይነት መንገዲ ንዝገበሩ ግን ቅልል ዝበለ ጉድለታት ንዝገበሩ ግን ኣዝዮም ብዙሓት ስለ ዝኾኑ፣ ኣብዚ መስርሕ እዚ ዝተሳተፉ ኣዝዮም ብዙሓት ስለ ዝኾኑ፣ ንሶም ግን ብዕርቅን ሽምግልናን ጉዳዮም ክፍታሕ ክኽእል ኣለዎ ትብል እያ። ስለዚ እታ ሪትሪቢዩቲቭ ጃስቲስ ኣብ ውሽጣ ክልተ ኣለዋ፣ ክልተ ንኣሽቱ፣ ነቶም ሲሪየስ ክራይም ዝፈፀሙ፣ ነቶም ካልኦት ክራይም ፈፂሞም እዮም ግን ካብ ልቦም ተጣዒሶም ነቲ ዝበደልዎ ኩሉ ከዓኒ ይቕርታ ክሓቱ ክኽእሉ ኣለዎም ትብል እዚኣ ካልኣይቲ። ምክንያቱ ብዙሓት እዮም፣ ንብዙሓት ክንቀፅዕ እንተ ደኣ ፈቲና ሃገር ክትጉዳእ እያ፣ እቲ ሕብረተሰብና ክውዳእ እዩ፣ ዋላ እቶም ተበዲሎም ዘለዉ ከማን ክጉድኡ እዮም። ምክንያቱ ሃገር ንኩልና እያ ትጠቕመና፣ መነባብሮ ህዝቢ ከነመሓይሽ ኢና ንኸይድ ዘለና። ስለዚ ንብዙሓት ሰባት ኣሲርካ ኣብ ቤት ማእሰርቲ ምቕማጥ ንዕቤት ናይቲ ሃገር ኢኻ ትጎድል ዘለኻ። እሞ ኣእሚንና ንዕኦም ግን ኣእሚንና ብድሌትና ዘይኮነሲ እቶም ትማሊ ተበዲልና ዝብሉ ምእንቲ ህዝብን ምእንቲ ነብስናን ምእንቲ ደቅናን፣ ነዝስ ንእሽተይ በደል እዩ ገይሩ ዘሎ እሞ ንሕና ካብ ልቡ ከዓ ተጣዒሱ ስለ ዘሎ፣ ካብ ኩሉ እዚኣ እያ። ካብ ልቡ ተጣዒሱ ይቕርታ ሓትት ኣሎ። ዘሪፉ ወሲድዎ ዝነበረ ንብረት ናይ ህዝብን ናይ መንግስትን ይመልሶ ኣሎ። እንኩመይ ስልጣን ብኢደ ዋኒኑ ሒዝዎ መጋበርያ ናይ ኩሉ ክፍኣቱ ገይርዎ ዝነበረ፣ ኣቱም ሰባት ኣነ ብስልጣን ኮይነ በዲለኩም እየ፣ ድሕሪ ሎሚ ስልጣን ንዓይ ኣይግባኣንን እዩ፣ ከም ሰብ ሰላማዊ ኮይነ ጥራሕ ክነብር ፍቐዱለይ ንዝበለ ደኒኑ ይቕርታ ንዝሓተተ ንዕኡ ጥራሕ ግን ምሕረት ይግብኦ ትብል መረዳእታ ኣላትና። ስለዚ እታ ሪትሪቢዩቲቭ ጃስቲስ ኣብ ክልተ መቒልናያ እምበር ነታ ንስኻ ትብላ ዘለኻ እያ። ስለዚ እታ ቀዳመይቲ ግዝኣተ ሕጊ፣ ቅዱስን ቁኑዕን ግዝኣተ ሕጊ፣ እታ ካልኣይቲ ሪትሪቢዩቲቭ ጃስቲስ ዝበልካያ ኣብ ክልተ መቒልና፣ ዓቢ ገበን ዝፈጸሙ ገበናዊ ብይን ክረኽቡ ኣለዎም። እቶም ብዙሓት ብዙሕ ጌጋታት ዝፈጸሙ ብይቕርታ ክሕለፉ ኣለዎም። እታ ሳልሰይቲ እታ ሪስቶራቲቭ፣ እታ ሪስቶራቲቭ ከዓኒ ብይን ጥራሕ ንበይኑ፣ ይቕርታ ምብህሃል ንበይኑ ኣይሕውዮን እዩ ነቲ መስርሕ። ነባሪ ሰላም ኣይፈጥርን እዩ። ነባሪ ቅሳነት ኣይፈጥርን እዩ። ስለዚ ኣብኡ ከዓኒ ነቶም ዝተበደሉ ክሓውዩ ክኽእሉ ኣለዎም በቲ ሓደ ሸነኽ፣ በቲ ካልኣይ ሸነኽ ከዓኒ ብዓቢኡ ከዓ በቲ ካልኣይ ሸነኽ ነዚ ኩሉ ጠንቂ ዝኾነ እቲ ሕብረተሰብና እዩ። ሕብረተሰብና ንገበን ዝፅየፍ፣ ንሰብኣዊ መሰል ምርጋፅ ዝፅየፍ፣ ዝቃለስ ነይሩ እንተዝኸውን ከምዚ ከይሳዕረረ ኩሉ ኣቤት ኢሉ ወፂኡ ነቶም ገበነኛታት ስርዓት ክትሕዞም ምኸኣለ ነይሩ። ኣብ መወዳእታ ግን ከይተረድኣና እቲ ሕብረተሰብ እውን ፍትወተ ሓቅን ፍትሕን ኣጥፊኡ እዩ ፀኒሑ። ሓቂ ንምዝራብ ኣቦታትና ፍትወተ ሓቅን ሕግን ነይራቶም። ሓቅን ፍትሕን ይፈትዉ ነይሮም። እዚ ገድላዊ ባህሊ ዘምፅኣልና ግን ኣብ ገድሊ ዝማዕበለ ኣብ ተጋድሎ ሓርነት ኤሪትራ በሎ ኣብ ህዝባዊ ግንባር ነታ ፍትወተ ፍትሕን ሓቅን ረጊፁ ብዛዕባ ውድቡ ጥራሕ ዘቐድም፣ ብዛዕባ ስልጣኑ ጥራሕ ከመይ ገይረ ረክብ ዝብል ኢና ፈጢርና። ስለዚ እዚ ኣተሓሳስባ እዚ ሕብረተሰብና ከማን ክሓፅቦ ክኽእል ኣለዎ። ክጥመቕ ካልኣይ ግዜ ክሕደስ ክኽእል ኣለዎ። ስለዚ እታ ናይ ምሕዳስ ዝበልካያ ነቶም ተበዲሎም ዘለዉ ጥራሕ ዘይኮነሲ ነቲ ሕብረተሰብና ከማን ክሕደስ ክኽእል ኣለዎ። ኣተሓሳስብኡ ንሓቅን ንፍትሕን ኣብ ዝኾነ ሰዓት ጠጠው ክብል ኣለዎ። ንወዲ ዓደይ፣ ወዲ ሃይማኖተይ፣ ናተይ ገለመለ ዘይኮነ፣ ንዝኾነ ፍጡር ወዲ ሰብ ኣብ ሰብኣውነት ኣሚኑ። ምክንያቱ እዚ ግፍዒ እዚ መሰል ሰብኣዊ መሰላት ይርገፅ ስለ ዘሎ ሰብኣውነት እያ ትቕድም። ቅድሚ ኣውራጃይ፣ ቅድሚ ሃይማኖተይ፣ ቅድሚ ዓሌተይ ሰብኣውነት ትቕድም። ስለዚ ንሰብኣውነት ጠጠው ዝብለሉ ኩነታት ክንፈጥር ክንክእል ኣለና። እዚ እውን ኣብቲ ናይ ምሕዳስ መስርሕ ክኣቱ ክኽእል ኣለዎ። ስለዚ እተን ሰለስተ ዝበልካየን ሰለስተ ንሰማምዓለን፣ ኣመፃፅአንን በየናይ ኩርናዕ ጠሚትናየንን ግን ይፈላለ። ኣብ ኣፀዋውዓ ናይ ስም ከምኡ ጌርና እንተንሕዘን ንሓባር መረዳእታ ንምፍጣር ኣይነይተን ትሓይሽ ኣሳይመንት ክንበካ ኢና። ካብ ሎሚ ነዛ ጉዳይ እዚኣ ንዓና ኣማኻሪና ንስኻ ስለ ዝኾንካ፣ ንስኻ ብትህበና ምኽሪ ከዓ ክንከይድ ስለ ንደሊ፣ ክትፅቡቅ ጌርካ ነዘን ንሕና ብኸመይ ጠሚትናየን፣ ብኸመይ ንሕዘን፣ ንኻልእ ግዜ፣ ንኻልእ እዋን ናብ ዲስካሽን ትኸውን። ኣረኣእያና እንታይ ከም ዝነበረ ክነግረካ የደልየ። እዘን ሰለስተ ንብለን ዘለና ግን ከም እንታይ ኢና ንወስደን ንሕና? ውሕጅ ኣለዋ። ኣብ ሓደ ማይ ኩዖ ዘለዋ ሰለስተ ኣፍላጋት፣ ሰለስተ ወሓይዝ ተደሚረን ኣብ መወዳእታ ኣብ ሓደ እየን ዝመፃ። ኣብ ሓንቲ እየን ዝራኸባ። ምክንያቱ ኣብ ሓደ ማይ ኩዕ እየን ዘለዋ። ኮረር ኮረር ኢለን በብዝወፀን ብየማን ብፀጋም ብገለ ብምራቕ ብምዕራብ መፅአን ኣብ ሓደ እየን ዝኣትዋ። እዘን ሰለስተ ንብለን ዘለና ከዓ ንሕና ነቶም ዕላማታት ዝያዳ ፎካስ ምግባር። ምክንያቱ ኣብ መወዳእታ እቲ ዕላማና እንታይ እዩ? መነባብሮ ህዝብና ምምሕያሽ። መነባብሮ ህዝቢ ክትመሓየሽ ትኽእል ድያ? ንዓኣ ክትመሓየሽ እንታይ ክንገብር ኣለና? ሓንቲ ደሞክራሲያዊት ዝኾነ ስርዓት እንተ ደኣ ዘይብልካ፣ መነባብሮ ውሑስ ዝኾነ መነባብሮ ህዝቢ ከተረጋግፅ ኣይትኽእልን ኢኻ። ከምኡ እንዳበልካ እንተ ደኣ መፂኻ፣ እንታይ እያ ትመፅእ? ነባሪ ሰላም ድያ ትመፅእ ትቕድም? ዋላ ነባሪ ውሑስ ዝኾነ ደሞክራሲያዊ ስርዓት? ውሑስ ደሞክራሲያዊ ስርዓት ድዩ ነባሪ ሰላም ዝፈጥር? ዋላ እታ ነባሪ ሰላም እያ ውሑስ ደሞክራሲያዊ ስርዓት ትፈጥር? እንቋቑሖ ዶ ደርሆ ዶ ገይረያ? ከምኡ ዓይነት መታን ከይኮነና፣ ነዚኣ ከዓ ፅቡቅ ጌርካ መታን ክንሪኣ። ምክንያቱ ናብቲ እንድሕር ደኣ መፂና፣ ነቲ ሃይራርኪ ናይቲ ኦብጀክቲቭስ እንዳመፀናዮ እንተ ደኣ ኸይድና፣ ኣየናይ ነየናይ ይቕድም፣ ነየኖት እንዳጠመትና እንተ ደኣ ሰሪሕና ጥራሕ ኢና ንዕወት። ስለዚ ደንበ ፍትሒ ኣብዚ ጉዳይ እዚ ዝባንገረ እዩ ዘሎ። ኣረዳድኣና ኩሉ ሓደ የለን። ኣብ ሓደ ንክንመፅእ ኣነ ጠንቂ ናይቲ ሽግር እንታይ እዩ ዝብልን ዕላማታት ክንሃርሞም ደሊና ዘለና ሸቶታት ብሃይራርኪ ናቶም ጌርና እንተ ደኣ ኣቐሚጥናዮም ንክንረዳዳእ ብዙሕ ኣይክፅግመናን እዩ ዝብል መረዳእታ ኣላትን። የቐኔለይ ዶክተር። ንሎሚ ኮንካ እንግድነት ክትበና ክትሓስበለን ኢኻ። ንካልእ ግዜ ክንፅዋዓካ ኢና። በዛ ጉዳይ እዚኣ ብጣዕሚ ኣገዳሲት ጉዳይ እያ። ኣብ ሃገርና ሰላም ክህሉ እንተ ደኣ ኮይኑ፣ ዲሞክራሲ ክሰፍን እንተ ደኣ ኮይኑ፣ እዚኣ ቁልፊ እያ። ቁልፊ ስለ ዝኾነት ክንደጋግማ ኢና እሞ ንካልእ ግዜ ትኹነልና፣ ግዜ ከይትቐትለልና። ወዲአ ኣለኹ። ኣረ፣ የቐንየልና። እቲ ግዜ እኳ ህንኩት ኣቢልካዮ ኢኻ ዝገደፍካሉ የብልካን፣ ግን እቲ መብርሂ ከዓ ብኡ መጠን ሰፊሑ ማለት እዩ ብክልቴኹም ወገን። እሞ ደሓን ጌርካ ሰንጋል እያ። ትብሎ ኣለካ ድዩ? ክንቀፅል ናብታ ትቕፅል ሕቶ ዶክተር። ኦኬ። እዚኣ እውን ናብ ሰንጋል ኣብኡ ከለኹ ከቕርባ መስለኒ። ፕሮግራም ፍትሒ ኣብ ግዜ ምስግጋር ወይ ትራንዛክሽን ጃስቲስ ብሃገር ደረጃ ዝስራዕ ጉዳይ ድዩስ ዋላ ብዞባ ብውራጃ ክሰኣን ክእለን ዘለዎ ጉዳይ እዩ? እቶም ቀንድን ፍሩያትን ክጥቀሱ ዘለዎም መደብ ስራሕ ወይ ንጥፈታት እንታይ እንታይ እዮም? ግደን እጃምን ሰብ ረብሓ ኸ እንታይ ክኸውን እዩ ይግብኦ ትብል ናብ ሰንጋል ከብላ እየ። ግዜ እንዳኸደና እዩ፣ ብዝተኻእለ መጠን ኣሕፅር። ኦኬ፣ ከነሕፅራ ኢና። እቶም መደባት ንጥፈት ብሃገር ደረጃ ድዩ ክተሓዝ ዘለዎ፣ ብዞባ ድዩ ገለ ትብል እንድያ፣ ናይ ግድነት ብሃገር ደረጃ ክተሓዝ ኣለዎ፣ ናሽናል ፕሮግራም ክኸውን ኣለዎ። እቲ ናሽናል ፕሮግራም ግን ሓላፍነት ከዓኒ ንዞባን ንኮምን ክህብ ክኽእል ኣለዎ። እዚኣ ግድነት እያ። ነዚ ዝምልከት ነዚኣ ናይ ኣፍሪካን ዩኒዮን፣ ናይ ኣፍሪካ ሕብረት ብዛዕባ ትራንዚሽናል ጃስቲስ ፖሊሲ ኢሉ ዘውፅኦ ኣሎ። ኩልኩም ተኸታተልዋ ኢኹም። እዚኣ ኣብ ሕጂ እያ ወፅያ መስለኒ። ኣብ ፌብሩዋሪ 2019 ዘውፅኦ እያ። እዛ ናይ UN ትራንዚሽናል ጃስቲስ ፖሊሲ ትብል፣ ኣብኡ ብዙሕ ትምህርቲ ክንወስድ ንኽእል ኢና። ምክንያቱ ንሕና ከም ኣፍሪቃውያን፣ ኣፍሪቃውያን እንታይ ዝሕሸና ኢሎም ዘውፅዎ ኩሎም ተቐበልዎን ዝተሰማምዕሉን ስለ ዝኾነ፣ ካብዚ ክንመሃረሉ ንኽእል ነገር ኣሎ። ስለዚ ንኣተሓሕዛ ጉዳይ ምስ ኣፍሪቃውያን ከመይ ጌርና ኣብ ሃገር፣ ካልኣይቲ ሰነድ እዛ ናይ UN ሴኩሪቲ፣ UN ሴኩሪቲ ንትራንዚሽናል ጃስቲስ ዝምልከት ዘቕረቦ ኣሎ። ምክንያቱ ስለምንታይ ኣቕሪብዎ? ዶክተር ክብረኣብ ክገልፀልና ፀኒሑ፣ ናይ ሰብኣዊ መሰል ሕቶ ኢንተርናሽናል ኣህጉራዊ ሕጊ ይድንግጎ እዩ። ሓቀይ ደ ዶክተር? ደሓር ክትገልፀልና ኢኻ። ካብኡ ዝተላዕለ እሳቶም ነቲ ትራንዚሽናል ጃስቲስ ዝበሃል ከመይ ገይሩ ክእለን ክተሓዝን ኣለዎ ዝብል ናቶም መረዳእታ ዘቐመጥዎ ኣሎ እሞ፣ እዘን ክልቲአን ዓበይቲ ሰነዳት እዚኣተን ኣገደስቲ እየን። ካልኦት እውን ኣብ ግምት የእትየ ነዚ ሕጂ ዝህቦ ዘለኹ ንዕኡ ኣብ ግምት የእትየ ይዛረብ ከም ዘለኹ መታን ክትርድኡለይ ደልየ። ናምበር 1፣ ከም ሃገራዊ ሕቶ ክተሓዝ ኣለዎ። ከም ሃገራዊ ፕሮግራም ክተሓዝ ኣለዎ። ሕቶ ግን እንታይ እዩ? ኣብቲ መሰጋገሪ እዋን እቲ መንግስቲ ኢልና ንምስርቶ ግዜያዊ መንግስቲ ብጣዕሚ ብዙሕ ስራሕ ክህልዎ ዝኽእል። እዚ ከዓኒ ዝዓበየ ሕቶ እዩ። መዓት ሕልኽላኻት ዘለዎ እዩ። ምክንያቱ ምፅራይ ሓቂ፣ ሓቂ ከየፃረኻ ንገበነኛታት ፍርዳዊ ብይን ክትህብ ኣይትኽእልን ኢኻ። እንተ ደኣ ሓቂ ከየፃረኻ ፍርዳዊ ብይን ሂብካ ፍትሒ ዝበሃል የለን። ፍትሒ ነቲ ተበዲሉ ዘሎ ጥራሕ ዘይኮነሲ እቲ በዳሊ እውን ፕሮሲጀራል ጃስቲስ ዝበሃል ኣሎ። እሱ እውን ፍትሒ ኣለዎ። ነብሱ ክከላኸል መሰል ኣለዎ። ስለዚ ኣብ ሓቂ ምርካብ ዓቢ ስራሕ እዩ። ስለዚ ነዚ ትገብር ንበይና ነብሳ ዝኸኣለት ኣብ ትሕቲ ፓርላማ ዝኾነት ኮሚሽን ክትህሉ ክትክእል ኣለዋ ኢና ኢልና። ስለዚ ሃገራዊ ፕሮግራም ክኸውን ኣለዎ፣ ኣብ ትሕቲ ፓርላማ ዝሕቆፍ፣ ግን ናይ ክኢላታት፣ ናይ ዓበይቲ ዓዲ፣ ናይ ሃይማኖት መራሕቲ ዘለውዎ ዝሓቆፈት ኮሚሽን ነዚ ሓቂ እዚ ከተፃሪ። ምክንያቱ ሓቂ እንተዘይተፃርዩ ነባሪ ሰላም ክመፅእ ኣይክእልን እዩ። ከይበዝሓና ግዜ ክሓልፋ እየ። ምክንያቱ ኣብ መወዳእታ ሕጂ ከማን ሕጂ ኣብ ሰዓት እዚ ደንበ ተቃውሞ ብታሪክ ክንበኣስ ንውዕል፣ ብታሪክ ክንበኣስ ንውዕል። ምክንያቱ ስለምንታይ እቲ ታሪክ ነናይ ገዛ ርእስና ናሬሽንስ ጌርና ንብዙሕ ዓመታት ክደጋገም ዝፀንሐ ኣብ ገዛይ ዝሰማዕክዎን ኣብ ገዛኻ ዝሰማዕካዮን በበይኑ ይኸውን እሞ ሽዑ እቲ ሓቂ ከምዚ እምበር ታሪክ ከምዚ እምበር ከምዚ ይኮነን ኢልና ክንበኣስ ንውዕል ኣለና። ስለዚ እቲ ሓቂ ናይ ገድሊ ይኹን ድሕሪ ገድሊ ዝተፈፀመ ኩሉ ኣፃርያ እዚ እቲ ሓቂ ክትብል ትኽእል ሓንቲ ኮሚሽን ተድልየና እያ። ስለዚ እዚ ስለምንታይ ብኮሚሽን ጌርካ ሒዝኩሞ ንትብል፣ እንታይ ኢና ንብል ዘለና? ዓብዪ ስራሕ ስለ ዘለዎ እቲ መሰጋገሪ መንግስቲ ካብ ከምዚ ዝኣመሰለ ዓብዪ ዕማም እንተ ደኣ ሂብካዮ ኣብኡ ጥሒሉ ክተርፍ እዩ። ስለዚ ናይ ፍሉያት፣ ብፍሉይ ክተሓዝ ኣለዎ ስለ ንብል። ስለምንታይ ኸ ብኣውራጃን ኣብ ኮሙን ከማን የድሊ ንብል? ምክንያቱ ብዙሓት ዝበደሉ ሰባት ኣለዉ። ነዚ ኣጋጣሚ እዚ ኣብ ግምት የእትዮም ናይ ገዛ ርእሶም ይቕሬታ ሰንጋል፣ ሓንሳእ ንዕረፍቲ ጠጠው ክንብል ኢና፣ ዳሕራይ ክትቅፅል ኢኻ። ስለ ህዝቢ ስምዕ ፍትሒ፣ ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መኣስ ይታ እንዳ ሞትካ ፍርሒ። ስለ ህዝቢ ስምዕ ፍትሒ፣ ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መኣስ እዩ እንዳ ሞትካ ፍርሒ። ምፍልላይ ውሉድ ምስ ወላዲ፣ ይኣኽለና ሰብ ጸሚዎ ዓዲ። ተበስኒዑ ደም ጎሲዑ ከብዲ፣ ኣቲ ፍትሒ ሓቂ ፍረዲ። ኣቲ ፍትሒ ሓቂ ፍረዲ። ንዓኽን ምድላይ ክንደይ ደም ፈሲሱ፣ ናይ ብዙሓት ኣላፍ ህይወት ተለጊሱ፣ ፋሕፋሕ ኢሉ ስድራ ናብ ስደት ገስጊሱ፣ ሓሊፉ ተበልናስ ዝገድድ ደጊሱ፣ ካብ ጓኖ ዝገዱ ኢድ ህዝቦም ዝነኽሱ፣ መሰልና ግሂሶም ቅዋም ከየንግሱ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላትኺ፣ ንገስ ኣለና ጎንኺ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላትኺ፣ ንገስ ኣለና ጎንኺ። ተማጎቱ ንምሁራት ጳጳስ ሙፍቲ መዘየምቲ፣ ምእንቲ ውጹዕ ንግፍዒ ኣይትኹኑ ተዓዘብቲ። ጽባሕ ግዜ ኣሎ ሓዛልቲ፣ ህዝብና እዩ ክቡር ሃብቲ፣ ዘይነጽፍ ነባሪ ርስቲ፣ ውሱን እዩ ዕድመ ገዛእቲ። ስለ ህዝቢ ስምዕ ፍትሒ፣ ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መኣስ ይፍታሕ እንዳ ሞትካ ፍርሒ። ስለ ህዝቢ ስምዕ ፍትሒ፣ ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መኣስ እዩ እንዳ ሞትካ ፍርሒ። ከይፍለ እቲ እኽሊ ካብ ጉርዲ፣ ትጽቢት ነዊሑ ንፋስ ናይዚ ዓውዲ። ክሳዕ መኣስ ሰንፈላል ዝዓዲ፣ ፍርዲ ሃቢ ከይበርስ ትውልዲ። ሓቂ ፍትሒ፣ ሓቂ ፍረዲ። ካብ ዓሚ ኣብ ሎሚ ናብራ ኸመይ ኣሎ? ብሰንኪ ግፍዓውያን ደም ይነብዕ ኣሎ። ብባሕሮም ከይከብሩ ዓሳታት ከይበልዑ፣ ኣብ ባሕሪ እንዳማቶም ብዓሳ ይብልዑ። መሰል ናይ ህዝብና ውሑዳት እናዓበሉ፣ ናትና ስምዑ ጥራሕ መናገሪ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላትኺ፣ ንገስ ኣለና ጎንኺ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት ውሑዳት እዮም ጸላእትኺ፣ ክንገዝእ ኣለና ኣብ ጎንኺ።